እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድ ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድ ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ሰሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ብሬድዮን ሳተላይትን መደባትና ንኽትከታተሉ ምሳና ሓቢርኩም ትርከቡ ክቡራት ሰማዕቲ ድምፂ ፖሊስ ኤርትራ ከመይ ቀኒኹም? ሰሙናዊ ነቕርቦ መደብና ግዜ ኣኺሉ እንሆ ንፍልም ኣለና። ኣብዚ ናይ ፍርቂ ሰዓት ጻንሖትና ብወገን ምውሃድን ቴክኒክን ምሳኹም ንጸንሕ ዓወት ጣዕምን ሽሻይ ተመልሶን ኢና። ዜና ፖሊስ ከነቐድም መስመር ንኣንባብ ዜና። ሰላም፣ ከመይ ትቕንዩ ዝኸበርኩም ሰማዕትና? ነዚ ዕለት ዝተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ ሒዝናልኩም ቀሪብና ኣለና። ዜና ዘቕርበልኩም ተስፊት ገብረ ሚካኤል። ሞት ኣደን ጓልን ዘሰዓበ ገበን ቅትለት ብስድራ ቤታዊ ዕርቂ ደቂሱ። ብ25 ሚያዝያ 2021 ኣብ ከተማ ኣቑርደት ሰዓት 2 ናይ ለይቲ ጃብር እስማዒል መሓመድ ዝተባህለ ዜጋ ኣብ ልዕሊ በዓልቲ ቤቱ ርሻን ጣህር ሓምድን ጓሉ ሳዕድያ ጃብርን ብዝፈጸሞ ገበን ቅትለት ብዝምልከት ስድራ ቤታት ክሱስን ግዳያትን ብ16 ጉንበት 2021 ኣብ ምሕላብ ንኡስ ዞባ ገለብ ስነ ስርዓት ዕርቂ ከም ዘካየዱ ካብ መደበር ፖሊስ ገለብ ዝረኸብናዮ ሓበሬታ ኣረዲኡ። ፈጻሚ ገበን ጃብር እስማዒል ድሕሪ ቅትለት ሰበይቱን ጓሉን ንገዛእ ህይወቱ እውን ከም ዘጥፍአ ዝሓበረ መደበር ፖሊስ ገለብ፣ ክልቲኦም ስድራ ቤታት ብሓደ ሓዘኖም ድሕሪ ምዕጻዎም ብመራሕቲ ሃይማኖት፣ ዓበይቲ ዓዲ፣ ኣመሓደርቲ፣ ኣባላት ፖሊስ፣ ነበርትን ስድራ ቤትን ብዝተማእከለ መንገዲ ብዘይ ዝኾነ ናይ ጋር ሕቶ ዕርቂ ምፍጻሞም ሓቢሮም። ሓላፊ ምክልኻል ገበን መደበር ፖሊስ ገለብ ተኽሊት ዓንዶም በዞም ስድራ ቤታት ንዝተወስደ ዘሐብን ተግባር ኣመልኪቱ ኣብ ዝሃቦ ሓበሬታ፣ መስርሕ ዕርቂ ኣብ ውሽጢ 22 መዓልቲ ጥራይ ክፍጸም ከም ዝኸኣለ ብምግላጽ፣ ንዝሓለፈ ጌጋ ከይጸብጸቡን ካብ ስድራ ቤታዊ ህልኽ ተቖጢቦምን ነዚ ስጉምቲ ምውሳዶም ንሕብረተሰብ ዓቢ ትምህርቲ ከም ዝኾነ ኣብሪሁ። ኣብ መደምደምታ መደበር ፖሊስ ገለብ ንዝተፈጥሩ ሽግራት ብሰላማዊ መንገዲ ናይ ምፍታሕ ተመክሮ ካብ ዝሓለፉ ወለዶታት እናተወራረሰ ዝመጸ ሃብታም ባህሊ ሕብረተሰብና ከም ዝኾነ ገሊጹ፣ ህዝቢ ማሕበራዊ ሽግር ኣብ ዘጋጥሞ እዋን ብዓቕልን ልቦናን ክፈትሖ ከም ዝግባእ ኣተሓሳሲቡ። ካብ ጎረቤቱ ዝሰረቐ ኣብ ትሕቲ ቁጽጽር ፖሊስ ውዒሉ። 22 ዝዕድሚኡ ናሆም ቴድሮስ መብራህቱ ካብ ጎረቤቱ ንብረትን ገንዘብን ብምስራቑ ተጠርጢሩ ኣብ ትሕቲ ቀይዲ ሓምሻይ መደበር ፖሊስ ዞባ ማእከል ከም ዝርከብ ኣብቲ መደበር ፖሊስ ዝበጽሐ ልኡኽና ሓቢሩ። መርማሪ ፖሊስ እቲ መደበር መሓሪ ዓንደ ከም ዝገለጾ፣ ተጠርጣሪ ባርጅማ ካብ እትቕመጥ ጎረቤቱ ኣመልካቲት ንሳን ሰራሕተኛኣን ንስራሕ ምስ ወፈራ፣ ብተመሳሳሊ መፍትሕ ከፊቱ ብምእታው ካብ ተመዛዚ ክሳብ 46.4 ግራም ኣዋርቕን 8,000 ናቕፋ፣ 100 ዩሮ፣ ብድምር ኣስታት 100,000 ናቕፋ ዝግመት ከም ዝሰረቐ ኣረዲኡ። ኣመልካቲት ኣብ እትስረቐሉ እዋን ንመን ከም እትጥርጥር ይሕርብታ ምንባሩን ብተደጋጋሚ ክትስረቕ ከላ ንፖሊስ ዘይምሕባራ ጉድለት ከም ዝነበራን ብምጥቃስ፣ ፖሊስ ብልዑል ጻዕርን ጥበብን ፈጻሚ ገበን ብምርካቦም ሓጎሳን ምስጋናኣን ገሊጻ። ዋና ገዛ ካሜራ ኣብ ሕቡእ ቦታ ኣጻዊዳ ክትከታተሎ እኳ እንተፈተነት፣ ተጠርጣሪ ንራብዓይ ግዜኡ ክሰርቕ ኣብ ዝመጻሉ ስለ ዝረኣያ፣ ንዓኣ ኣዕንዩ ዘድልዮ ከም ዝወሰደ መርማሪ ሓምሻይ መደበር ፖሊስ ወሲኹ ገሊጹ። ተምሃራይ ካልኣይ ዓመት ኮሌጅ ዓዲ ቀይሕ ዝኾነ ናሆም፣ ካብ ብንእሽኡ ኣትሒዙ ኣብ ገዛ ግዳይ ኣታውን ወጻእን ብምንባሩ፣ ሰንኮፍ ኣተሓሕዛ ንብረታን ገንዘባን ይዕዘቦ ከም ዝነበረን ንስርቂ ከም ዝደፋፍኦን ሓቢሩ። ብምግዛእ ንብረት ስርቂ ተቐይዱ ዘሎ ተኸሳሲ መላዊ ዮሴፍ እውን ንፈጻሚ ስርቂ ብዘይሕጋዊ መረጋገጺ ወረቐት ኣዋርቕ ይዕድገሉን ን1 ግራም ድማ ብሕሳብ 470 ናቕፋ ይሓስበሉ ከም ዝነበረን ተፈሊጡ ኣሎ። ኣብ መወዳእታ ሰባት ንብረቶምን ገንዘቦምን ኣብ ውሑስ ቦታ ከቐምጡ፣ ስርቂ ኣብ ዘጋጥሞም እዋን ድማ ንዝጠርጠርዎም ንፖሊስ ብቕልጡፍ ክሕብሩ ሓምሻይ መደበር ፖሊስ ኣተሓሳሲቡ። ኣብ ምትላል ተዋፊሩ ዝጸንሐ ጥርጡር ተቐይዱ። ኣብ ሕሳቡ እኹል ገንዘብ ዘይብሉ ንዝተፈላለዩ ሰባት ቸክ ክቖርጸሎም ዝጸንሐ ጥርጡር ኣብ ትሕቲ ቀይዲ ከም ዝኣተወ ካብ ቀዳማይ መደበር ፖሊስ ዝረኸብናዮ ሓበሬታ ገሊጹ። እዚ ዮናታን ሚካኤል ጎይትኦም ዝተባህለ ጥርጡር ኣድራሽኡ ኣብ ኣባይቲ እንዳ ጀርመን ቦንድ ኮይኑ፣ ካብ 28 መጋቢት 2019 ጀሚሩ ክሳብ ኣብ ትሕቲ ቀይዲ ዝኣቱ ን19 ዝተፈላለዩ ሰባት ኣብ ሕሳቡ እኹል ገንዘብ ከም ዘለዎ ኣምሲሉ ብምትላል ብጠቕላላ ክሳብ 149,115 ናቕፋ ዝበጽሕ ቸክ ከም ዝቖረጸሎም ኣብ ዝተኻየደሉ ምርመራ ከም ዝገለጸ ሓላፊት መርመራ ገበን ቀዳማይ መደበር ፖሊስ ኣስመራ ሰማይነሽ ጸጋይ ንድምጺ ፖሊስ ሓቢራ። ጥርጡር ነቶም ሰባት ኣብቲ ዝቖርጸሎም ቸክ ካልእ ቁጽሪ ቴሌፎን ይጽሕፈሎም ምንባሩ ክረጋገጽ እንከሎ፣ ኣብ ምትሓዙ እውን ብሰንኪ ቁጽሪ ቴሌፎን ምቅይያሩ ንኣስታት ሰለስተ ኣዋርሕ ተሰዊሩ ከም ዝጸንሐን፣ እንተኾነ ብሓያል ምክትታል ፖሊስን ምትሕብባር ህዝብን ኣብ መንበሪ ገዝኡ ከም ዝተታሕዘ እታ ሓላፊት መርመራ ገበን ወሲኻ ሓቢራ። ኣብ መወዳእታ፣ ከምዚ ዓይነት ተርእዮታት እናወሰኸ ይኸይድ ብምህላዉ፣ ሰባት ግዳይ ናይ ዝተጠቕሰ ገበናዊ ፍጻሜታት ከይኮኑ ከስተውዕሉን ንኸምዚኦም ዝኣመሰሉ ኣብ ምትላል ዝዋፈሩ ሰባት ድማ ምስ ፖሊስ ተሓባቢሮም ከቃልዕዎም ከም ዝግባእ ሸማይነሽ ጸጋይ ኣተሓሳሲባ። ዝኸበርኩም ሰማዕትና፣ ዜና ውሽጢ ሃገር ኢኹም ክትከታተሉ ጸኒሕኩም። ድሕሪ እዚ ሓጻር መሰናዕ ተዋፊሮም ዝጸንሑ ገበነኛታት ይቕየዱ። ዝተፈላለዩ ሰነዳት ባንክ እናሰንዐን እናዘርግሐን ኣብ ኢጣልያን ጎረባብቲ ሃገራትን ገበናዊ ተግባራት ክፍጽም ናይ ዝጸንሐ መርበባዊ ጉጅለ ገበን ኣባላት ዝኾኑ ኣርባዕተ ኢጣልያውያን ፖሊስ እታ ሃገር ምስ ኣኽበርቲ ሕጊ ጀርመንን ውድብ ፖሊስ ሃገራት ኤውሮጳን ሓቢሮም ብዘካየድዎ ስርሒት ኣብ ትሕቲ ቀይዲ ክኣትዉ ከም ዝኸኣሉ ካብቲ ኤውሮጳዊ ውድብ ዝተረኽቡ ሓበሬታታት ኣረዲኦም። ኣህጉራዊ ውድብ ፖሊስ ኤውሮጳ ብዛዕባ እዚ ኣመልኪቱ ኣብ ዝሃቦ መግለጺ፣ እዞም ኣብ ቀይዲ ኣትዮም ዘለዉ ጥርጡራት ኣባላት ናይቲ ኣብ ኢጣልያን ከባቢኣን እናተንቀሳቐሰ ኣብ ምስግጋር ዕጸ ፋርስ፣ ስርቂ መኪናን ምትምያን ሰነዳትን ዝነጥፍ ህንዳዊ ገበናዊ ጉጅለ ካሞራ ክኾኑ ከም ዝኽእሉ ዝለዓለ እምነታት ከም ዘሎ ብምጥቃስ፣ ብመንገዲ ኢጣልያን ጀርመንን ኣቢሎም ኣብ ምስናዕን ምዝውዋርን ዘይሕጋዊ ገንዘብ፣ ሰነዳት ባንክን ናይ ቀረጽ ትውጊታትን ኣተኲሮም ገበናዊ ተግባራት ክፍጽሙ ዝጸንሑ ምዃኖም ገሊጹ። እዚ ኣብ ኢጣልያ ዝተኻየደ ስርሒት ከም መቐጸልታ ናይቲ ኣብታ ሃገርን ኣብቲ ዞባን ብስዉር መንገዲ እናተንቀሳቐሳ ስግኣት ኮይነን ዝርከባ መርበባውያን ጉጅለታት ገበን ንምድኻም ዝውሰድ ዘሎ ስጉምቲ ምዃኑ ዝገለጹ ምንጭታት፣ ካብቲ ፖሊስ ኢጣልያን ጀርመንን ሓቢሮም ዘካየድዎን 30 ኣባላት ጉጅለ ንድራንጌታን ዝቐየደሉ ተመሳሳሊ ስርሒት ስዒቡ ዝተፈጸመ ምዃኑ እዩ ዝሕበር ዘሎ። ጥርጡራት ኣብ ኢጣልያ ከተማ ናፕልስ ኣብ ዝተታሕዙሉ ህሞት ዋጋ 160,000 ዩሮ ዝግመት ዝተሰንዐ ዶኪመንትታት ባንክ፣ ናይ ሓሶት ገንዘብ፣ ፈኮስቲ ጠበናጁን ኮኬይን ዝዓይነቱ ዕጸ ፋርስን ሒዞም ከም ዝጸንሑ ፖሊስ እታ ሃገር ገሊጾም ኣለዉ። ሓለፍቲ መንገዲ ባቡር ፓኪስታን ኣስታት 6 ሚልዮን ገንዘብ ናይታ ሃገር ብምስራቖም ተቐይዶም። ኣብ መንገዲ ባቡር ፓኪስታን ብሓላፍነት ተመዲቦም ክሰርሑ ዝጸንሑ ሰራሕተኛታት ኣብ ካዝና መንግስቲ ክኣቱ ዝግብኦ ኣስታት 6 ሚልዮን ገንዘብ ናይታ ሃገር ብምስራቖም ኣብ ትሕቲ ቀይዲ ከም ዝኣተዉ ተፈሊጡ። ብመሰረት ፖሊስ እታ ሃገር ዝሃቦ ሓበሬታ፣ ጥርጡራት ብዘይካ ዝተጠቕሰ ገንዘብ እውን ዝተፈላለየ ዝዓይነተን ሰዓታት፣ ሞባይላትን በብዓይነቱ ሓጻውንን ምስኣቶም ከም ዝተረኽበ ገሊጾም ኣለዉ። ጥርጡራት ነቲ ስርቂ ኣብ እዋን ዒድ ከም ዝፈጸምዎ ኣብ ዝተኻየደሎም መርመራ ከም ዝገለጹ ሓደ ካብ ሓለፍቲ ፖሊስ እታ ሃገር ሓቢሩ። ጥርጡራት ኣብ ዝሓለፉ ሸሞንተ ዓመታት ሰራሕተኛታት ናይ ሓደ ሆስፒታል ከም ዝነበሩን ኣብቲ እዋን እቲ ዝፈጸምዎ ካልእ ዘይሕጋዊ ጉዳይ እውን ኣብ መደበር ፖሊስ ካንት ተመዝጊቡ ብምጽንሑ ኣብ ምክትታሎም ከም ዝነበረ እዩ እቲ ሓላፊ ፖሊስ ወሲኹ ዝሕብር። ኣብ መወዳእታ ጥርጡራት ነዚ ድሒሮም ዝፈጸምዎ ገበን ስርቂ ብCCTV ካሜራታት ድሕሪ ምቅላዖም ኣብ ትሕቲ ቀይዲ ከም ዝኣተዉን እቲ ገንዘብ ድማ ኣብ ገዛ ሓደ ካብ ቀንዲ ተሓባባሪኦም ዝኾነ ኣመሓዳሪ ተቐሚጡ ከም ዝጸንሐን ንዝያዳ እቲ ፍጻመ ንምርግጋጽ ግን መርመራ ይቕጽል ምህላው እቲ ሓላፊ ፖሊስ ኣብሪሁ ኣሎ። ናይ መወዳእታ ዜና ፖሊስ። ፖሊስ ህንዲ ብቕትለት ኬንያዊ ዝተጠርጠሩ ይቕይድ። ኣብ ህንዲ ብቕትለት ኬንያዊ ዜግነት ዘለዎ ወዲ 51 ዓመት ጃምዓ ሳኢድ ፋራህ ዝተጠርጠሩ ታክሲስታ ቨረንደር ሲንግ ምስ ኣዕሩኽቱ ጎፓልን ዲልፓህን ተቐይዶም። ፖሊስ ህንዲ ግዳይ ምስ ጥርጡር ቨረንደር ብክፍሊት ታክሲ ድሕሪ ምስሓቡ ተኸሳሲ ምስ ኣዕሩኽቱ ብምዃን ቀጥቂጦም ከም ዝቐተልዎን ኣብ ከባቢ ሓደ ሆቴል ከም ዝደረበይዎን ሓቢሩ። ብመሰረት ተኸሳሲ ንፖሊስ ዝሃቦ ቃል፣ ዋጋ ክፍሊት ናይቲ ዝጓዓዘሉ ዝነበረ መስመር 600 ሩቢስ ምዃኑ፣ እንተኾነ ግን ግዳይ ኣብቲ ዝደልዮ ቦታ ምስ በጽሐ 100 ሩቢስ ጥራይ ስለ ዝኸፈሎም እቲ ምስሓብ ከም ዝተፈጥረ ገሊጹ። እዞም ነበርቲ ሪንግፑሪ ዝተባህለት ዓዲ ዝኾኑ ጥርጡራት ነቲ ገበን ድሕሪ ምፍጻሞም ተሰዊሮም እኳ እንተጸንሑ፣ ፖሊስ ህንዲ ጓል መዋቲ ብዝሃበቶም ሓበሬታ ነቶም ገበነኛታት ክቕይዶም ከም ዝኸኣለ ተሓቢሩ። ግዳይ ቅድሚ ክልተ ሰሙን ንሕክምና ኢሉ ንህንዲ ከም ዝመጸን ብምኽንያት ተላባዒ ሕማም ኮቪድ-19 ሕክምንኡ ንኻልእ ግዜ ድሕሪ ምስግጋሩ ብመንገዲ ሶማልያ ንዓዱ ክምለስ ናይ መገሻ ሰነዳቱ እናሳለጠ ክቕተል ከም ዝኸኣለ ፖሊስ ህንዲ ኣፍሊጡ። ዝኸበርኩም ሰማዕትና፣ ነዚ ዕለት ዝተዳለወ ሰሙናዊ ዜና ፖሊስ በዚ ተፈጺሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ሰሰናዩ። ድምፂ ፖሊስ ኤርትራ እዩ። ክቡራት ሰማዕትና ከመይ ጸኒሕኩም? ኣብ ዝሓለፈ መደብና ገበናዊ ኩነታት ኣብ ኤርትራን ክዕቀብ ዝግብኦ ፍሉይ ጸጋን ብዝብል ኣርእስቲ ናይ ዝተዳለወ ዓንቀጻዊ ጽሑፍ ቀዳማይ ክፋሉ ተኸታቲልኩም ምንባርኩም ዝዝከር እዩ። ንሎሚ ድማ ካልኣይ ክፋሉ ይስዕብ። ሓደ ካብቶም ብደረጃ ዓለም ገበናዊ ተርእዮታት ንምግምጋም ዘኽእሉ ኣገባባት ጠንቅታት ገበንን ብልሽውናን እንታይ ምዃኖም ብምድህሳስ ብደቂቕ ምልላይ እዩ። ብሓያሎ መጽናዕትታት ክረጋገጽ ከም ዝኸኣለ ዘይምዕሩይ ኣታዊታትን ዝርግሐን ጸጋታት ኣብ ዝተፈላለዩ ቀጸላታት ሕብረተሰብ ምስ ዋሕዲ ትምህርታዊ ዕድላት፣ ማሕበራዊ ኣገልግሎትን ሽቕለት ኣልቦነትን ዝተኣሳሰሩ ቅልውላዋት ንኡስ ወለዶ፣ ቅልጡፍን ዘይውዱንን ከተማውነት፣ ዘይንቡር ጻዕቂ ወይ ዝርግሐ ህዝቢ፣ ባህላዊ ግርጭትን ብውሽጣዊ ግጭት ዝድረኹ ትሕዞ ፈኮስቲ ኣጽዋርን ምስ ግጭት ተኣሳሲሮም ዝኽሰቱ ስነ ኣእምራዊ ጸቕጥታት ብሰንኩ ገበን ከም ምንጪ መነባበሪ ምውሳድ፣ ዕንወትን ህዝባዊ ምምዝባልን ወዘተ ከም ቀንዲ ደረኽቲ ረቋሒታት ገበን ተለልዮም ኣለዉ። ብፍላይ ኣብ ውሽጢ ሃገራት ዝኽሰቱ ውግኣትን ግጭታትን ማሕበራዊ ምትእስሳር ሕብረተሰብ ክሳብ ምብራስን ልምሰት ስጉምቲ ክውሰድ ዝግብኦ መንግስታዊ ኣካልን ዝኸዱ ሳዕቤናት ከም ዘለዎም ብጭብጥታት ዝተደገፉ መጽናዕትታት ኣረጋጊጾም ኣለዉ። ዝተጠቕሱ ጠንቅታት ገበን ብመንጽር ሃገራዊ ኩነታትና ምስ እንሪኦም ብመትከል ማሕበራዊ ፍትሒ ዝምራሕ ቁጠባውን ማሕበራውን ልምዓታዊ ወፍርታት ሃገርና ንሓያሎ ካብቶም ጠንቅታት ዝኣሊ ኣገዳሲ ረቋሒ ምዃኑ ክንርዳእ ንኽእል። ምዕሩይ ዝርግሐ ጸጋታት፣ ማሕበራዊ ኣገልግሎታትን ውዱን ቁጠባዊ ወፍርን ኣብ መላእ ሃገር ክወሓስ እንተኽኢሉ፣ ቅልጡፍን ዘይውዱንን ከተማውነት፣ ዘይንቡር ጻዕቂ ህዝቢ ኣብ ዝተወሰነ ክፋል ሃገርን ምግላል ወይ ምህማሽ ገለ ክፋል ሕብረተሰብን ክኽሰቱ ትጽቢት ኣይግበረሎምን። ብተመሳሳሊ፣ ተሳታፍነት ኩሎም መንእሰያት ኣብ ሃገራዊ ኣገልግሎት ከም ዕላምኡ ኣብ ግዜ ሓርነታዊ ቃልሲ ዝተኾስኮሱ ክብርታት ብምዕቃብን ምውራስን፣ ሓድነት፣ ውህደትን ዲሲፕሊንን ብምድልዳል፣ ሽቕለት ኣልቦነት ብምውጋድን መንእሰያት ካብ ገበን ንኸርሕቁ ኣዝዩ ወሳኒ ኣበርክቶ ኣለዎ። ከምዚኦም ዝኣመሰሉ ጸጋታት ገበን ኣብ ምጉዳል ክዕቀን ዘይከኣል ብልጫ ዘጨብጡ ምዃኖም ሊቃውንቲ ናይቲ ዓውዲ ይኣምኑ። እቲ ካልእ መገምገሚ ኣገባብ ኩነታት ህዝቢ ብመንጽር ባህላዊ፣ ሃይማኖታውን ዓሌታውን ፍልልያትን ግርጭታትን ምርኣይ እዩ። ኣብ ሓደ ሃገር ከምዚኦም ዝኣመሰሉ ፍልልያት እንተሃልዮም ብኣኣቶም ዝድረኹ ገበናዊ ፍጻሜታት ኣዝዮም ብዙሓት እዮም። ኣብተን ብምዕባለ ቀዳማይ ደረጃ ዝሕዛ ሃገራት ከይተረፈ ብሕብርን ዓሌትን ዝጽለዉ ገበናዊ ተርእዮታት መዓልታዊ ፍጻሜታት ዝኾኑሉ ምኽንያት እዚ ሓቂ እዚ እዩ። ዓሌት መሰረት ዝገበረ ምቅትታል፣ ዕንወትን ዘረፋን ንብረትን ሃብትን፣ ገበናት ጽልኢ ወይ ሄት ክራይም ወዘተ ብዓሌታዊ ፍልልያትን ኣጠማምታን ዝድረኹ ገበናት እዮም። እቲ ብዝኾነ ዋጋ ክልካዕ ዘይከኣል ንዘበናት ዝቐጸለ ሕብረተሰባዊ ሃገራዊ ጸጋ እምበኣር በዚ መንጽር እዚ ክረአ ኣገዳሲ እዩ። ኣብ ኤርትራ ሕብረተሰባዊ ስኒትን ርግኣትን ነዊሕ ሰረት ዘለዎም ታሪኻውያን ክብርታት እዮም። ስለ ዝኾነ ድማ እዩ ሕብረተሰብ ኤርትራ ኩሎም ነዞም ክብርታት ንምፍራስ ዝተሃቀኑ ፈተናታት ኣምኪኑ ኣብ ክንዲ ግጭት ሓድሕድ ምድግጋፍን ምምላእን ኣማእኪሉ ክቕጽል ዝኸኣለ። እዚ ብልጫ እዚ መዳርግቲ ከም ዘይብሉ ኣብ ቀረባን ርሑቕን ክፋላት ዓለምና ብእንሪኦም ጸብጺብካ ዘይውድኡ ጸገማትን ገበናዊ ተርእዮታትን ክንግንዘቦ ኣጸጋሚ ኣይኮነን። ልዒሎም ዝተጠቕሱ ጠንቅታት ገበን ብዝያዳ ኣብ ልዕሊ ህይወት ሰብን ንብረትን ንዝፍጸሙ ገበናት ዝጸልዉ እኳ እንተኾኑ፣ ኣብ መዳይ ብልሽውና እውን ብተዘዋዋሪ መንገዲ ከም ደፋእቲ ረቋሒታት ይፍለጡ። ቀጥታዊ ዝምድና ብልሽውናን ዘይምዕሩይነት ኣታዊታትን ጸጋታትን ሃገር ንኣብነት ብቐሊሉ ክግመት ይከኣል እዩ። ብተመሳሳሊ፣ ስእነት ስኒትን ሰላምን ኣብ ሓደ ሃገር ኣብ መላእ ሕብረተሰብ ናይ ተስፋ ምቑራጽ መንፈስ ስለ ዘስፍን፣ ብዝረኸብካዮ ሕጋውን ዘይሕጋውን ዕድላት ሃብቲ ናይ ምድላብ ሸውሃት ብምኽፋት ብልሽውና ንኽስዕረር ጠንቂ ክኸውን ይረአ። በዚ መንጽር፣ ሃገራዊ ስኒትን ርግኣትን፣ ተስፋ ኣብ ምዕባለን ንጹር ራእይን ንዜጋታት ካብ ብልሽውን ገባትን ተግባራት ክሕየቡ ወሳኒ ግደ ኣለዎም። ኣብ ሃገርና ዘሎ ኩነታት ነዚ ሓቂ እዚ ብንጹር የርኢ እዩ። ኣዝዮም ውሑዳት መስመር ዝስሕቱ ሰራሕተኛታት መንግስቲ ገዲፍካ ዝወሃቦም ዓቐን ጻማ ብዘየገድስ፣ ብልዑል ናይ ዋንነት ስምዒትን ሓላፍነትን ንጥፈታቶም ብጽሩያት ኣእዳው ዘሰላስልሉ ምኽንያት ከኣ እዚ ብልጫ እዚ ተዓቂቡ ስለ ዘሎ እዩ። ጉዕዞ 30 ዓመታት ናጽነት ብምግምጋም ናብ ሓድሽ መድረኽ ኣብ ንሰጋገረሉ ዘለና እዋን እምበኣር፣ ኣብ ገበናዊ መዳያት ዝጸንሑና ብልጫታት ብዝርዝር ክንፈልጦምን ንምድርዖም ብንጡፍ ክንሰርሕን የድሊ። ልዒሉ ብሓጺር ከም ዝተገልጸ፣ ስጡም ስኒት ህዝብን ህዝባዊ ሰረት ዘለዎ ፖሊሲታት መንግስትን ብገበን ዘይትስከፈሉ ቅሱን ሃገር ንምምስራት ኣኽኢሉና ኣሎ። ፖሊስ ኤርትራ ኸኣ ነቶም ውሑዳት ገበናዊ ተርእዮታት ምስ ህዝቢ ብምትሕብባር ብውሱን ንዋታውን ሰብኣውን ዓቕሚ ክፈትሖም ክጽገም ኣይጸንሐን። እንተኾነ ገበን ምስ ተላባዕቲ ሕማማት ብዝመሳሰል መንገዲ ተላጋቢ ባህሪ ዘለዎ ብምዃኑ ዘለውና ብልጫታት ምስ ሃገራት ከባቢናን ዓለምን ብእንገብሮ ንግዳውን ካልእ ርክባትን ብከቢድ ክጽለዉ እዮም። በዚ መንጽር መጻኢ ገበናዊ ስግኣታት ኤርትራ ካብ ውሽጢ ዝምንጭዉ ዘይኮኑ ካብ ደገ ዝብገሱ ምዃኖም ርዱእ ክኸውን ኣለዎ። ስለዚ ስግረ-ዶባዊ ገበናት ንምክልኻልን ምቅላዕን ወትሩ ንኹሉ ድሉዋት ብምዃን ህሉው ኩነታት ሰላም ምዕቃብ ተባዕ ሱታፌ መላእ ሕብረተሰብ ክሓትት እዩ። ኩሎም ዝካየዱ ልምዓታዊ መደባት፣ ናይ ደገ ወፍርታት፣ ቱሪዝምን ንግዳዊ ልውውጥን ንምክልኻልን ምቅላዕን ገበናት ዝለዓለ ኣቓልቦ ብምሃብ ከነካይዶም ከኣ መድረኽ ዝጠልቦ ጉዳይ እዩ። ኣብ መደብ ድሕነት ምስ ዳኛ ቤት ፍርዲ ጨንፈር ፖሊስ ትራፊክ ዞባ ማእከል ወይዘሮ ሓሊማ ሳልሕ ዝተኻየደ ቃለ መሕትት ስዒቡ ዝቐርብ መደብና እዩ ክኸውን፣ ንኽትከታተሉ ብኽብሪ ንዕድም። ሕጊ ምኽባር ድሕነትካ ምሕላው እዩ። ቃለ መሕትት ምስ ዳኛ ሓሊማ ሳልሕ። ሓደጋ መኪና ኣጋጢሙ፣ ክንድዚ ሰባት ሞይቶም፣ ክንድዚ ኸኣ ብኸቢድን ፈኲስን ቆሲሎም። ኣብ ንብረት ዝወረደ ዕንወት ብገንዘብ ክትመን ከሎ ኸኣ ክንድዚ ናቕፋ ይትመን ዝብሉ ዜናታት ኣብ ድምጺ ፖሊስ ኤርትራ ብብዝሒ ይቐርቡ እዮም። ፖሊስ ትራፊክ ኤርትራ ሕግታት ትራፊክ ንምኽባርን ሓደጋታት ንምውሓድን ኣባላቱ ኣብ ዝተፈላለዩ ቦታታት ኣዋፊሩ ዘድሊ ስርሓት ኣብ ምስልሳል ይርከብ። ገለ ካብቶም ዝጥቀሱ ጠንቅታት ሓደጋ ንተሽከርካሪት ኣጋርን እንስሳን ቀዳምነት ዘይምሃብ፣ ርሕቀት ዘይምሕላው፣ ኣልኮላዊ መስተ ሰቲኻ መኪና ምዝዋር፣ መምርሒ ፍቓድ ዘይብልካ ምምራሕን ክቱር ናህርን ዝኣመሰሉ እዮም። ብፍላይ ብኣልኮላዊ መስተ መምርሒ ፍቓድ ዘይምህላውን ተኸሲሶም ኣብ ቤት ፍርዲ ጨንፈር ፖሊስ ትራፊክ ዞባ ማእከል ዝቐርቡ መራሕቲ ተሽከርከርቲ ውሑዳት ኣይኮኑን። ነዚኦም ዝውሰነሎም መቕጻዕትታት እንታይ ይመስል? ሓፈሻዊ መብርሂ ንምርካብ ምስ ዳኛ ሓሊማ ሳልሕ ዘካየድናዮ ቃለ መሕትት ሒዘልኩም ቀሪበ ኣለኹ። ናብቲ መደብ ከብለኩም። ፈለማ ወይዘሮ ሓሊማ ብቤት ፍርዲ ዝረኣዩ ጥሕሰታት ሕጊ ትራፊክ ከመይ ዝበሉ እዮም? ሓፈሻዊ መብርሂ ክትህበና እያ። ቤት ፍርዲ ዝረኣዩ ጉዳያት ብመሰረት ኣዋጅ ትራፊክ ጽርግያ ዝተደንገገ ኣዋጅ ትራፊክ ጽርግያ ኣብ ክልተ ጉዳያት እዩ ኣተኲሩ ተዳልዩ ዘሎ። ሓደ ስልጣን ንፖሊስ ዝህብ፣ ካልኣይ ስልጣን ከኣ ንቤት ፍርዲ ዝህብ እዩ። ስለዚ ቤት ፍርዲ ዝርእዮ ኣብቲ ብመሰረት ኣዋጅ ትራፊክ ጽርግያ ንቤት ፍርዲ ተዋሂቡ ዘሎ ዝተጣሕሰ ሕጋጋት ዝኣተኮረ እዩ ቤት ፍርዲ ዝርእዮ ማለት እዩ። ከምኡ እውን ኣብ ገበናዊ ሕጊ ሰፊሩ ዘሎ ሓሓሊፉ ዘሎ ዓንቀጻት ሓደጋታት ትራፊክ ብወዝቢ ዝፍጸም ሓደጋታት ዝምልከት እውን ኣብ ገበናዊ ሕጊ ኣሎ ማለት እዩ። ስለዚ ኣብዚ ኣተኲሩ እዩ ቤት ፍርዲ ዝርኢ። ንፈጸምቲ ሓደጋ ዝወሃቡ መቕጻዕትታት ፈኮስቲ ብምዃኖም እዮም ገለገለ መራሕቲ ተደጋጋሚ ሕጊ ክጥሕሱ ዝረኣዩ ዘለዉ ዝብሉ ሰባት ውሑዳት ኣይኮኑን እሞ ብዛዕባ እዚ እንታይ ትብልና? እቲ መቕጻዕቲ ስለ ዝፈኾሰ ደይኮን ንሕና ብምንታይ ኢና ንኸይድ? ብመሰረት ኣዋጅ ትራፊክ ጽርግያ ኢና ንኸይድ። ኣብ ኣዋጅ ትራፊክ ጽርግያ ተደንጊጉ ዘሎ ሓደ ሰብ ሕጋጋት ትራፊክ ጥሒሱ እንታይ እዩ እቲ መቕጻዕቱ ኣብኡ ብንጹር ሰፊሩ ስለ ዘሎ ኣብኡ ኢና ንኸይድ ማለት እዩ። መቕጻዕቲ ኣይኮነን እቲ መሰረታዊ ነገር። ሓደ ሰብ ክመሃር ክኽእል ኣለዎ፣ ካብ ጌግኡ ክመሃር ኣለዎ። እቲ ክምህር ዝኽእል ኣካል ክምህር፣ እቲ ክመሃር ዘለዎ ክመሃር ኣለዎ እምበር መቕጻዕቲ ፈኺሱ ከቢዱ ዘሰይም እዩ። ዋላ ሓንቲ ክሳይ ዘምጽኦ ለውጢ የለን ማለት እዩ። ኣነ ክም ናተይ ርእይቶ እቲ መቕጻዕቲ ብመሰረት እቲ ኣዋጅ ዝፈቕዶ ንሕናስ ከም ሓሊማ ምስ ግዜን ኩነትን ክርእዮ ከለኹ ነኽብዶ ኣለና ከማን ኢለ እየ ዝኣምን፣ ክም ናተይ እሙንቶ ማለት እዩ። እቲ መሰረታዊ ሕቶ ግን መቕጻዕቲ ምፍኳስን ምኽባድን ዘይኮነ፣ ንሕና እቲ ሕብረተሰብ ኣቲና ናይ ብሓቂ ብዕምቆት መሰረት ኣዋጅ ትራፊክ ጽርግያ ክመሃር ክኽእል፣ ክፈልጥ ክኽእል ኣለዎ። ኣብ ከምኡ እዩ እቲ ጸቕጢ ክኸውን ዘለዎ፣ እቲ ሰብ ክመሃር ኣለዎ እምበር መቕጻዕትስ ክትኣስር ትኽእል ኢኻ፣ ስልጣን ክሳብ ዝፈቕዶ ዝኾነ። ብገንዘብ እውን እተን ተፈቒደን ዘለዋ ኣብቲ ኣዋጅ ክሳብ መጨረሻ ክትቀጽዐን ትኽእል ኢኻ፣ ግን ንሱ ኣይኮነን መፍትሒ ኣይኮነን። ክመሃር ክኽእል ኣለዎ ንመሰረቱ ንነፍሱ ማለት እዩ እምበር መቕጻዕቲ ስለ ዝፈኾሰ ወይ ስለ ዝኸበደ ኣይኮነን ማለት እዩ። ሰለስተ ርብዒ ኣብዚ ዝቐርቡ መንእሰያት እዮም። ሕጂ ምስ ናይ መንእሰይ ሓይሊ ኩሉ ግዜ መንእሰይ፣ ኩላትና መንእሰያት ኮይና ስለ ዝሓለፍናዮ ናይ መንእሰይ ነገር ኣብ ግምት ትእትዎ ኢኻ። ኩሉ ግዜ ብሃውሪ ወይ ናይ ተሃዋኽ ወይ ናይ ድሌትካ ምርዋይ። ሓደ ቆልዓስ ፓተንት ናይ መኪና ዘይብሉ መኪና ክሕዝ ከሎስ እንታይ እቲ ጸገም ናቱ? ድሌት ስለ ዘለዎ መኪና ክሕዝ፣ ስቴርሶ መኪና ክዝውር ጥራይ። ግን ሳዕቤን ከም ዘለዎ፣ ጉድለት ከም ዘለዎ፣ ሕጋዊ ከም ዘይኮነ፣ ቅንዕና ከም ዘይብሉ፣ ቅቡል ከም ዘይኮነስ ክንምህሮ ክንክእል ኣለና። ስለዚ እቲ ሓሳብና ኣብ ትምህርቲ ክኸውን ኣለዎ ኢለ እምነተይ። ሕብረተሰብሲ ክመሃር ክኽእል ኣለዎ። ብልምዲ ስለ ዝመለኽካያ ጥራይ ብዘይ መምርሒ ፍቓድ መኪና ምምራሕ ዘይሕጋውን ብሕጊ ትራፊክ ዘሕትትን እዩ። ይኹን እምበር ጉድለት ይፍጽሙ ከም ዘለዉ እናፈለጡ ዝርእየኒ የብለይን፣ ጽቡቕ እየ ዝዝውር ብምባል መምርሒ ፍቓድ ብዘይምሓዞም ብተደጋጋሚ ተኸሲሶም ዝቐርቡ ከም ዘለዉ ዳኛ ሓሊማ ትገልጽ። መኪና ምዝዋር ጥራሕ ኣኻሊ ድዩ? ሕግታት ከይፈለጡ ሕግታት ጥሒሱ ንሓደጋ ዝቃልዑ ኣለዉ እሞ ብዘይ መምርሒ ፍቓድ ከምዚኦም ከ የጋጥሙኹም ዶ መንእሰያት? መሊኦም፣ መሊኦም። መምርሒ ፍቓድ ዘይብሉ ማለት እኮ እቲ ዝበዝሐ እኮ ኣብዚ ናይ ፖሊስ ትራፊክ ቤት ፍርዲ ዝቕርብ ቅሩብ እዚ ናይ ሓደጋታት ሕጂ እናበዝሐ መጽእ ኣሎ እምበር እቲ ዝበዝሐ መምርሒ ፍቓድ ዘይብሎምን መስተ ሰትዮም ዝመጹን እዮም። መስተ ሰትዮም ዝመጹን መምርሒ ፍቓድ ዘይብሎም እቶም ዝበዝሖም። ሕጂ እቶም ጽቡቕ ጌርካ እንድሕር ትኽእል ሃለኻ እንታይ ጸገም ኣለካ? ኬድካ ፓተንት ዘይተውጽእ ተመርሚርካ በቲ ዝሕለፎ ስርዓት ሓሊፍካ ፓተንት ክትወስድ ክትክእል ኣለካ። ጽቡቕ ስለ ትዘውርሲ እቲ ሕጊ እኮ ብንጹር ሰፊሩ ኣሎ። ዋላ እታ ፓተንት ኣውጺእኻያ ክንስኻ እንተ ኣብታ መኪና ዘይጸንሐት እቲ ዝሓትት ዘሎ ኣካል ናይ ጸጥታ ወይ ናይ ሕጊ ሽዓ ንሽዓ ፓተንት ኣርእየኒ ኢልካ እንተዘየርኢኻዮ ከም ዘየላ ሕሳባ እሞ ፓተንት ከም ዘይብሉ ጌርካ ሓዞ እዩ ዝብል ኣዋጅ ትራፊክ ጽርግያ። ስለዚ ሲ ዋላ እንተልያ እውን ካብታ መኪና ክትፍለ የብላን እታ ፓተንት ማለት እዩ። እቲ ፖሊስ ክሓትት ከሎ ክርእያ ክኽእል ኣለዎ ዳይሬክት እታ ከም ዘላ ማለት እዩ። ስለዚ ህላውናታ እናሃለወት ከላ ኣብ መኪና ብዘይ ምጽንሓ ከማን ከም ዘይህልውቲ ሕሳባ ዝበልና ሲ እንተ ደኣ ዘይብልካ ኮንካ እሞ ብቕዓት የብልካን ቶታል። ዋላ 100 ግዜ ንስኻ ንነብስኻ ተኣማመነላ ብሕጊ ግን ተቐባልነት የብሉን ብቕዓት እውን የብልካን ማለት እዩ። ስለዚ ኩሉ ሰብ ክእለት ይሃልዎ ኣይሃልዎ ብዘይገድስ ኣብታ ፓተንት ትወፀላ ፓተንት ከውፅእ ክኽእል ኣለዎ ማለት እዩ። ደጋጊሞም ይመፁኹም ዶ እዞም ከምዚኦም ዝኣመሰሉ ሰባት? ሓንሳእ መቕፃዕቲ ምስ ሃብኩሞም ይመሃሩ ዶ ካብ ጌግኦም ወላ ኣለዉ፣ ብብዝሒ ኣለዉ ከምኡ ዝመፁ። ዝበዝሐ እዋን እውን ብቀይድን ሰንበል ኢና ንሰድድ። ምክንያቱ ሓደ ሰብ ሓደ ግዜ ክልተ ግዜ እንተ ደኣ ሳይ ዘየቢልካዮ እሞ ኸዓ ናይ ጥዕና ጸገም ኣለዎ፣ ናይ ጥዕና ጸገም እንታይ ኣለካ ኢልካ ሙሉእ እየ ጥዕናይ እንተ ደኣ ኢልካ እንድሕር ናይ ዝኾነ ናይ ሕክምና ወረቐት ዘየቕሪቡ እቲ ሕጊ ዝገብሮ ክትገብር ክትክእል ኣለካ። ምክንያቱ እንታይ ማለት እዩ? ክምሃር ክኽእል ኣለዎ። እታ ክብደት ናይቲ ክሳይ ክምሃር ኣለዎ። ኣብ ገለ እዋንሲ ብጣዕሚ ዘይሓላፍነታዊ ነገር መጸካ። ፓተንት የብሉን፣ መስተ ሰትዩ፣ ሓደጋ ፈጺሙ፣ ሃዲሙ ዝብል መኣልያ ዘይብሉ ዳርጋ ኩለን ኣብቲ ኣዋጅ ትራፊክ ዘለዋ ዓናቕጽ ክሳብ ሽዱሽተ ዓንቀጽ ተጠቒሰን መጻ። እንታይ ማለት እዩ እዚ ሕጂ? ስለዚ ሰብሲ ክጥንቀቕ፣ ኣብ ከምዚ ዓይነት ክምሃር ክኽእል ኣለዎ። ብፍላይ ድማ እቲ መንእሰይ ወለዶስ ብሕጊ ክኣምን ክኽእል ኣለዎ። ሕጋዊ ክኸውን ኣለዎ። ኣብ ሕጋውነት ኣሚኑ ጸገም የብሉን። ፓተንት ኣብዚ ቀጻሊ ዝተምሃረ ሰብ ኩሉ እዩ ዝሕዞ ዘሎ ነው። ስለዚ እታ ፓተንት ክትወጽእ ኣለዋ። ሰብ ከዓ ሓላፍነታዊ ክኸውን ኣለዎ። ንእግሪ መንገደይ ካልእ ምስኣ ዘስዕባ ብዙሕ ግዜ ትሕዝነኒ። ሓደጋ ወዝቢ እዩ። ሓደጋ ምስ ተፈጸመ እንታይ ይመጻ? ሃዲሙ። ሓደጋ ፈጺሙ ስጣሚ ይጠፍእ። እዚ ሕጊ ካብ ሓደጋ ብወዝቢ ናበይ ይኸይድ ኣሎ? ናብ ኮነ ኢልካ ይኸይድ ኣሎ። ከምኡ ምስ ኮነ ንሕና እውን ኣይንርእዮን ኢና፣ ናብ ካልእ ቤት ፍርዲ እዩ ዝኸይድና። ምክንያቱስ ናትና ሓደጋ ብወዝቢ እዩ። እዚ ግን ሓደጋ ብወዝቢ ንሱ ዝፈጸሞ ኣብ ዘይተደለየ ሰኣነ ኣፍልጥዎ ድዩ ኮነ ኢሉ ድዩ ይሃድም? ብክንደይ ምድላይ ሓደጋ ዝፈጸመ ሰብ መጨረሻ ሃዲመ ተኸዊለ ክነብር እየ ዝብል እንተልዩ ናይ ብሓቂ ሕልና ዘይብሉ ኣእምሮ ዘይብሉ ሰብ እየ ኢለ እየ ዝገልጾ ኣነ። ስለዚ ሓደጋ እንድሕር ፈጺምካ መጀመርያ ተቐዳማይ ረድኤት ጌርካ ተዝመስለካ ናይ ሕክምና ሰብ ኣድሒንካ ድሕሪኡ ኢድካ ባዕልኻ ኢድካ ምሃብ እውን ገበን ኣይኮነን። ዝበዝሐ ሕብረተሰብ ከምኡ እዩ ዝገብር። እቲ ሓደጋ ብወዝቢ እዚ ንባዕሉ ንምንታይ ንሰላምን ዕርቅን ዝደፍእ ኣብቲ መንጎ ናይቲ ሕብረተሰብ ማለት እዩ። ሕብረተሰብና ኣጸቢቑ ይፈልጥ እዩ። ምክንያቱ ናይ ብሓቂ ናይ ሕጊ ሕብረተሰብ ስለ ዘለና ንሕና ንምካሓሉ ኢና ብሕጊ እዚ ሕብረተሰብ እዚ በዚ ንርእዮ ማለት እዩ ኣብዚ ባይታ። ስለዚ ውሑዳት ከምኡ ዝገብሩ ከዓኒ ክመሃሩ ኣለዎም ናይ ብሓቂ እየ ዝብል። ኣብ መጋባእያ ምስ ቀረቡ እውን ዓው ኢልካ ዝተኸሰሱሉ ጉዳይ ከተስምዖም እትግደደሉን እትሽገረሉን ርኡይ ናይ ጥዕና ጸገማት እናሃለዎም ኣውቶቡሳት ዝመርሑ ኣለዉ። ብዘይካዚ ትሕቲ ዕድመ ህጻናት ብሸለልትነት ናይ ወለዶም መፍትሕ ሰሪቖም ከቢድ ሓደጋ ዝፍጽሙ ኣብ ቤት ፍርዲ ቀሪቦም ክቕጽዑ ክትርኢ ከለኻ ዘተሓሳስብ እዩ ትብል ዳኛ ሃሊማ። ከም ፍሉይ ንኣሽቱ ህፃናት ኢኻ ትርኢ፣ ኣዝዮም ትሕቲ ዕድመ ሕልፍ ሕልፍ ኢሎም ናይ ስድራ ቤታዊ ሓላፍነት ዝጎደሎ ደቂ 12 ዓመት ስቴርሶ መኪና ሒዞም ወይ መኪና ሒዞም ሓደጋ ፈጺሞም ኣብዚ ክቐርቡ ከለዉ ናብ ርእሲኡ መስተ ሰትዮም ይመጹኻ። መስተ ሰትየ ነይረ ብላ ወዲ 12 ዓመት መስተ ሰትየ ነይረ፣ መኪና ሒዘ ነይረ። ብጣዕሚ ትገርመኒ። ሃዲመ ፖሊስ ከሒዙኒ ክብለካ ከሎስ ብጣዕሚ ኢኻ። እዚ ሲ ሓደጋ ምስ ፈጸመስ ይሃድም። ከምኡ ሕጂ ስሕት ኢሉ ሓሓሊፉ መጸና ንርእዮ ኢና። ብጣዕሚ ኢኻ ትሓዝን። ሕጂስ ከምዚ ዓይነት ስድራ ቤት ወሊድካ ስነ ስርዓት ምትሓዝ፣ መንገዲ ምትሓዝ፣ ውላድካ ምቁጽጻር፣ መፍትሕኻ ኣብ ግቡእ ዘይምዕሻግ። መፍትሕ ናይ መኪናስ ኣበይ ትዕሽጎ? መኪና ኣብ ኣፍ ደገ ዓሺግካ ኣብኣ መፍትሕ ኣብኣ ገዲፍካሉ ሓደ ቆልዓ ምጽእ ኢሉ መኪና ኣልዒሉ ኸይድ። ከምኡ ገጥመካ። እዚ ሕጂስ ሓላፍነታውያን ክንኮን ሓደ ሓደጋ፣ ካልኣይ ናይቲ ቆልዓ ህይወት፣ ሳልሳይ ብሓፈሻ ኣብቲ ሕብረተሰብ ዝወርድ ጉድኣት። እዚ ካብ ሕጂስ እንታይ ዓይነት ውላድ ኢና ነዕቢ ዘለና? ነፍሲ ወከፍ ስድራ ቤት ክቆጻጸር ክኽእል ኣለዎ። ልዕሊ ኩሉ ድማ እታ ዝኸፍአት መፍትሕ ናይ መኪና ኣበይ ይቕመጥ? ኣብኡ ክንጥንቀቕ ክንክእል ኣለና። ገለሲ ኣብ ሓንሳብ ክወፅእ ከለዎ፣ ካብዚ ክፍደስ ከለዎ ዋላ ይርእዮ። መፍትሕ ኣብ መኪና ከሎስ ኦቲስታ ዘይብላ መኪና ኣብ ጽርግያ ሩር እናበለት ትጸንሓካ። መፍትሕ ኣብኣ ኣሎ፣ ተወሊዓ እያ ደላ። የለን እቲ ሰብ እቲ። ስለዚ ጥንቁቓት ናይ ምዃን ተኽእሎ ኣዝዩ ክህሉ ኣለዎ። ብፍላይ ኣብ መንጎ ስድራ ቤታት፣ ኣብ ንኣሽቱ ህጻናት ዝወርድ ሳዕቤን፣ ሰኣን ኣፍልጦ ከምቲ ዝበልናዮ ኸኣ ኩሉ ግዜ ተሃዋክ ስለ ዘሎ ማለት እዩ ናይ ድሌታት። እዚታት ይገጥመና እዩ። ልዕሊ ዕድመ ዝኸዱ ሰባት፣ ዕድመ ዝደፍኡ፣ ደቂ 80፣ ደቂ 95፣ 85 መኪና ሒዞም ሓደጋ ፈጺሞም መጹኻ ንክተስምዖም ኣብ መጋባእያ፣ ናይ ምስማዕ ጸገም ዘለዎም ኣዝዩ ሽግር ዝገጥመካ ከምኡ ኸኣ የጋጥመና እዩ። እዚ እውን ዳግማይ ግምት ክግበረሉ ኣለዎ። ምናልባት ብዛዕባኡ ኣብዚ ኣዋጅ ትራፊክ ዝሰፈረ ኣይመስለንን። እንተኾነ ግን ግምት ክግበረሉ ኣለዎ። ሓደ ሰብ ክሳብ ክንደይ ኮንትሮል ዝገብር? ዕድመስ ኣበየናይ ዕድመ እዩ ዘሎ? እዞም ከምዚኦም ዝዓይነቶም ሓደጋ ሒዞም እዮም ዝመጹ። ናይ ጥዕና ጸገም ኣሎ። ከምኡ እውን ናይ ተመላልሲ ናይ ቅድስቲ ማርያም ናይ ኣእምሮ ጸገም ኣለዎም ዘለዎም ሰባት ኣለዉ። ኣብዚ ሕጂ ኣብቲ ፓቴንት ክወሃብ ከሎ ንባዕሉ ኣዝዩ ብድቀት ክወሃብ ኣለዎ። ሓደ ሰብ ከመይ ገይሩ እዩ፣ ብቕዓት ኣለዎ ድዩ መኪና ክሕዝ? ኣደንዘዝቲ ኣፋውስ እንድሕር ዝወስድ ኮይኑ፣ ኣላይ ኣብ ትሕቲ ናይ ቅድስቲ ማርያም እንድሕር ኮይኑ ኣብዚ ኣዋጅ ሰፊሩ ኣሎ። ንጥቢ ይትሕዘሉን ኢኻ። ከምኡ ምስ መጻካስ ፓቴንት ስርዛ እዩ ዝብል ኣብቲ ኣዋጅ ሰፊሩ ኣሎ። ስለዚ ከምኡ ጸገም ኣሎ። ናይ ልዕሊ ዕድመ እውን ኣዝዩ ኣሸጋሪ እዩ። ሕጂ እቲ ትርእዮ ካቶም ናይ ልዕሊ ዕድመ ክመጹኻ ከለዉ ንኣሽቱ መካይን ሒዞም ኣይኮነን። ዓበይቲ መካይን ህዝቢ ዘመላልሳ ሓላፍነት ናይ ህዝቢ ተሸኪሞም ዝኸዱ እዮም። ስለዚ እዚአን በውሕዱ ዳግማይ ግምት ተገይሩለን ብዳግማይ እንተ ዝረኣያ ብኸመይ እየን ክመሓሻ ዘለወን ፖሊስ ምስ ዝምልከቶ ኣካላት ዲስካሽን እንተዝገብረለን ዝሓሸ ኮይኑ ይስምዓና ኣነ ማለት እዩ። ብተደጋጋሚ ኣልኮላዊ መስተ ሰትዮም ሓደጋ ዝፍጽሙ መቕጻዕቶም እናወሰኸ ድዩ ዝኸይድ ወላስ መምርሒ ፈቓድ ዝሕድግ ሕግታት ኣሎ እዩ እሶም ትሰርሕሉ ዘለኹም ኣብዚ ኣብ ባይታ? ብልክዕ ብተደጋጋሚ መስተ ሰትዮም ኣብ ሕጊ ዝቐርቡ ወይ ሕጊ ብመስተ ዝጠሓሱ ኣለዉ። እዚ ብገንዘብ መቕጻዕቲ ኣሎ፣ ብቐይዲ መቕጻዕቲ እውን ኣሎ። ሕጂ ኣብዚ ብስርዓት እዩ ዝኸይድ ማለት እዩ። ሓደ ሰብ ብተደጋጋሚ መስተ ሰትዩ ክመጽእ ከሎ ዝተሓዘሉ ሪከርድ ኣሎ። መቕጻዕቲ እውን ምናልባት ድሩት እዩ እቲ መቕጻዕቲ ገደብ ስለ ዘለዎ ኣብቲ ገደብ ክሳይ ይገብር እዩ ማለት እዩ። ካብቲ ገደብ ኣይሓልፍን እዩ። ስለዚ ኣብቲ ውሽጢ እቲ ሕጊ ዝፈልጦ ዘሎ ኣብቲ ኣናቅጽ እቲ ስልጣኑ ዝኾነ ጉዳይ ኣብኡ ኣተኪሩ ብገንዘብ ምውሳኽ ኣሎ፣ ካብቲ ሕጊ ዝደንገጎ ከይወፀ፣ ከምኡ እውን ብመሰረት ንጥቢ ዝተሓዘ ኣሎ፣ ክሳብ ምስራዝ ንዝተወሰነ ኣዋርሕ፣ ንዓመታት ዝኸይድ፣ ንኣዋርሕ ዝኸይድ ኣብቲ ሕጊ ዝሰፈረ ኣሎ፣ ኣብ ከምኡ ገጹ እዩ ዝኸይድ ማለት እዩ። ምናልባት ብዕቱብ ተታሒዙ ኩለን ትካላት ነዚ ዝመልከተን ክሳብ ሕጂ ብዕቱብ ኣይሓዘኦን ክኾና ክእላ እየን። እንተኾነ ግን ከምኡ ከም ዘሎ ኣብቲ ሕጊ ግን ኩሉ ሰብ ክፈልጥ ኣለዎ፣ ክሳብ ፓቴንት ዘስርዝ ከም ዘሎ ማለት እዩ። ተወሳኺ ናይ ብሓቂ ንሕና ኣብዚ ሓንቲ ከም ጽቡቕ ዝገልጸኻ ኣብ ውሽጢ ፖሊስ ትራፊክ ብምህላውና ዕድለኛታት ኢና ንስራሕ። ናይ ብሓቂ ኣሳልጦ ዘለዎ ስራሕ ኢና ንሰርሕ፣ ኩሉ ብተወፋይነት ዝሰርሕ። ስለዚ ዝኾነ ኣካል ከም ኣብዚ ትካል ንሕና ዘለና ዝሰርሕ እንተዝኸውን ዝኾነ ዘማርር ሰብ ኣይክርከብን እዩ። ስለዚ ናይ ብሓቂ ንፖሊስ ትራፊክ እዞም ኣብ ውሽጦም ንሰርሕ ዘለና እዛ ኣጋጣሚ እዚኣ ተጠቒመ ናይ ብሓቂ ከመስግኖም እየ ዝደሊ። ኣብ መወዳእታ እምበኣር መራሕቲ መካይን መቕጻዕትን ምቁጽጻር ፖሊስ ትራፊክን ከይተጸበዩ ናህርን ሸለልትነትን ከወግዱ፣ መምርሒታትን ሕግታትን ትራፊክ ከኽብሩ፣ ብህድኣት ክመርሑ፣ ርሕቀት ናይ ቅድሚኦም ዘላ መኪና ክሕልዉ፣ ካብ መስተ ተቖጢቦም ክመርሑ፣ ብቕዓት መኪንኦም ፈቲሾም ክብገሱ፣ ብሓፈሻ ሕግታት ትራፊክ ከኽብሩ እናዘኻኸርና ንዳኛ ሓሊማ ሳልሕ ብስም ኩሎም ሰማዕትና ነመስግን። ሰላም። Let's start it. ዮም ኣርደት ይነከው ድብለ ሳብት ደበልተው ሕርግነትት ሃደፍሰውና ድግምት ኣርእሰው መነቕ የገው ሳብታን ከውመ ኩቱ ዕሉታን ከውመ ኩቱ ዕሉታን። ሌነ ልኩተው ይኖ ሰበተው ክንቃዕረትል ዋኒ ረመና መጆ እና ኢና መተትል እና ኣስሩል ሰገሩ ሓራበጡ እኩለትል እንክሰለና ድብላ እና ኢና ገባይን ዕለቲ ትድምር ወትድ ሃደግ ሰነክ ሞዳይል ጀመረ ነኩም ምንት ባሺ ከንብርካይል። እና ንስከ ሕርግነት እና ንስከ ዕለቲ ምኖ የገው ሳብታን ከውመ ኩቱ ዕሉታ። እንዲ ሰነጓሻይቲ ኒትከጃ በድርኖ ገረሰግናፍ ሸኽኒ ተምዕደነፍ ሰገርኖ። ሕሽም ኣርደት ይነከው ድብለ ሳብት ደበልተው ሕርግነትት ሃደፍሰውና ድግምት ኣርእሰው መነቕ የገው ሳብታን ከውመ ኩቱ ዕሉታን ከውመ ኩቱ ዕሉታን። ክቡራትን ክቡራን ሰማዕቲ ድምፂ ፖሊስ ኤርትራ፣ ንሎሚ ኣዳሊናዮ ዝነበርና መደብ ዝተኸታተልኩሞ እዩ ነይሩ። ኣብ ምድላውን ምቕራብን መደባት ምሳኹም ዝጸናሕና ካፒተን ብርሃነ ዘካርያስ፣ ተመስገን ትኮ፣ ኤርምያስ ኣስፋሃ፣ ተስፊት ገብረ ሚካኤል፣ ኣቤል ኣብርሃም፣ ሙሴ ኪዳንን ኢና። ክሳብ ዝመጽእ ሰሙን ብኻልእ መደባት ንራኸብ። ሰላም ቅነ። ቀትሪ ለይትን ከይሰልከዮ።